እዙይ ሬድዮ ኤረና ድምፅ ራዲዮ ኤረና እዩ። መንግስቲ ኢትዮጵያ ኣብ ክልል ኣምሓራ ሓድሽ ማዓስከር ስደተኛታት ከፊቱ። ኤርትራ ኣብ ሰሙን ህዝቢ ኢትዮጵያ ከተማ ባህር ዳር ኣብ ዝጀመር ግጥማት ኩዕሶ እግሪ ሴካፋ ክትሳተፍ እያ። መንግስቲ ርእሰ ምሕዳር ፑንትላንድ ኣባላት ኣሸባብ እዮም ዝበሎም 21 ሰባት ረሺኑ። ኣርስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። መንግስቲ ኢትዮጵያ ካብ ማዓስከራት ትግራይ ሽመልባን ሕጻጽን ዝተመዛበሉ ስደተኛታት ኤርትራ መጽለሊ ዝበሎ ሓድሽ ማዓስከር ኣብ ክልል ኣምሓራ ቆይሙ። ኣብ ትግራይ ብዝተፈጥረ ጸጥታዊ ኩነታት እቲ ማዓስከራት ምስ ተዓጽወ ስደተኛታት ኤርትራ ናብቲ ኣብ ሰሜን ጎንደር ከባቢ ዳባት ኣብ ዝተኸፍተ ዓለም ዋጭ ዝተባሃለ ማዓስከር ንምግዓዞም ከም ዝተወሰነ መንግስቲ ኢትዮጵያ ኣፍሊጡ። እቲ ኣሳት 20,000 ኤርትራውያን ክዕቁብ ምዃኑ ዝተገመተ ማዓስከር ኣብ ሳልስተ ዚብ ዝተኸፍተሉ ወኪል ስደተኛታትን ተመዛበልትን ኢትዮጵያን ላዕለዋይ ኮሚሽን ስደተኛታት ሕቡራት ሃገራትን ተረኺቦም። ኣብ ክልል ትግራይ ዝርከቡ ስደተኛታት ኤርትራ ግዳያት ናይቲ ብኹሉ መኣዝን ዝተኸፍተ ኩናት ይኾኑ ምህላዎም ዝፍለጥ እዩ። መንግስቲ ኢትዮጵያ ማዓስከር ስደተኛታት ናብ ውሑስ ቦታ ክሰጋገር ካብ መንግስትን ተጽዋዒ ስደተኛታትን ግቡእ ቆላሕታ ክግበር፣ ስደተኛ ካብ ፖለቲካ ናጻ ክነሱ ከም መባድልቲ ዝጥቀምሎም ዘለዉ ፖለቲከኛታት ደው ከብሉ፣ ምስ ለበዳ ኮቪድ-19 ተኣሳሲሩ ቀረብ ማይን መድሃኒትን ዝኣመሰሉ መሰረታውያን ነገራት ቆላሕታ ክግበረሎም ዝብልን ካልእን ጠለባት ዘቕረቡ 6 ወከልቲ ኤርትራውያን ስደተኛታት ብ15 ሰነ ኣሲሩ እዩ። ሃገራዊት ጋንታ ኤርትራ ኣብ 3 ሐምለ ኣብ ኢትዮጵያ ከተማ ባህር ዳር ኣብ ዝጀመር መበል 41 ውድድር ዋንጫ ማሕበር ኩዕሶ እግሪ ሃገራት ምብራቕን ማእከላይን ኣፍሪቃ ወይ ሴካፋ ክትሳተፍ እያ። ኣብዚ ዞባዊ ግጥም ሃገራውያን ጋንታታት ኤርትራ፣ ኢትዮጵያ፣ ዩጋንዳ፣ ጅቡቲ፣ ሱዳን፣ ደቡብ ሱዳን፣ ታንዛንያ፣ ዛንዚባር፣ ብሩንዲ፣ ሩዋንዳን ሶማልን ከም ኣባላት ክሳተፋን ከለዋ ሃገራዊት ጋንታ ዴሞክራሲያዊት ሪፐብሊክ ኮንጎ ኸኣ ከም ዕድምቲ ኮይና ክትጽንበረን እያ። ውድድር ሴካፋ ሲኒየር ቻሌንጅ ካብ ብዝብል ስም እናተጸውዐ ሃገራውያን ጋንታታት ካብ ናይ ሲኒየር ይኹን ትሕቲ 23 ዓመት ዝዕድሚኦም ዝመረጾም ተጻወቲ ከሳትፋ ዝፈቅድ እዩ ነይሩ። ኣብዚ ናይ ሎሚ ዓመት ግና ሓንቲ ሃገራዊት ጋንታ ካብ ሲኒየር 3 ተጻወቲ ጥራይ ክትመረጽ ክፍቀደላ እንከሎ እቶም ዝተረፉ ድማ ዕድሚኦም ትሕቲ 23 ዓመት ክኸውን ኣለዎ። ግጥማት ኩዕሶ እግሪ ዋንጫ ሴካፋ ኣብ 2019 ዩጋንዳ ኣብ ዝተኻየደሉ ብሉጽ ጸወታ ብምንጽብራቕ ልዑል ኣድናቖት ዝረኸበት ሃገራዊት ጋንታ ኤርትራ ኣብ መፈጸምታ ብኣንጋዲት ሃገር ዩጋንዳ 3-0 ተረቲዓ ካልኣይ ደረጃ ከም ዝሓዘት ኣይርሳዕን። ሃገራዊት ጋንታ ኤርትራ ብሉጽ ብቕዓት ከተንጸባርቕ እኳ እንተኸኣለት ልዕሊ ፍርቂ ካብ ተጻወታ ግና ኣብ መወዳእታ ዕቑባ ንምሕታት ኣብ ዩጋንዳ ተሪፎም እዮም። ውድድር ሴካፋ ሲኒየር ቻሌንጅ ካብ ኣብ 1926 ጎሳጄ ካብ ብዝብል ስም ብኬንያን ዩጋንዳን ዝተመስረተ ኮይኑ ኣብ ኣፍሪቃ እቲ ዝገደመ ውድድር ኩዕሶ እግሪ እዩ። መንግስቲ ርእሰ ምሕዳር ፑንትላንድ ኣባላት ሽበራዊ ጉጅለ ኣሸባብ እዮም ዝበሎም 21 ሰባት ረሺኑ። እቶም ኣብ ርእሰ ከተማ ናይታ ምሕዳር ከባቢ ካልጋዮ ብመስርዕ ዝተረሸኑ ሰባት በብእዋኑ ዝተታሕዙ ኮይኖም ኣባላት ኣሸባብ ተባሂሎም ጉዳዮም ብቤት ፍርዲ ክጻረይ ጸኒሑ። እቲ ርእሰ ምሕዳር ነቶም ብቕትለትን ካልእ ናይ ሽበራ ገበናትን ዝኸሰሶም ሰባት ብ27 ሰነ ዝረሸኖም ኣሸባብ ኣብ ዞባ ጋልሙዱግ ኣብ ዝትርከብ ቁሸት ዊሲሊ መጥቃዕቲ ብምክያድ ሓያሎ ሰባት ከም ዝቐተለ ኣብ ዝተገልጸሉ ሒደት ሰዓታት እዩ። ሓይልታት ጸጥታ ናይቲ ዞባ ኣብ ዝኸፈትዎ ናይ ግብረ መልሲ መጥቃዕቲ ካብ ክልቲኦም ወገናት ብዝተተኰሰ ጥያይቲ 10ታት ሰላማውያን ሰባት ግዳያት ሞትን መቑሰልትን ከም ዝኾኑ እዩ ተገሊጹ። ኣሸባብ ብወገኑ ኣብቲ መጥቃዕቲ 34 ሓይልታት ጸጥታ ከም ዝቐተለ ክሕብር እንከሎ ሓይልታት ጸጥታ ብወገኖም እቶም ዝተቐትሉ ኣባላት ዕጡቕ ሓይሊ እዮም ክብሉ እዮም ዝነጽግዎ። ፕረዚደንታዊ ምርጫ ንምክያድ ኣብ እትዳሎ ዘላ ሶማል ዝዓበየ ጸጥታዊ ስጋታ ኣሸባብ እዩ። ተዳኺሙ ክበሃል ጽንሐ ኣሸባብ ኣብዚ እዋን እዚ ኣብ ብዙሕ ከባቢታት ሃገር መጥቃዕትታት የካይዳ ኣሎ። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ።
سلام تعنا يهبلنا زخبركم من زخبركن تخطاتلتنا نلومي سولوس 29 سنة 2021 نابختكم ابنبلو سومناوي مدب سبورت نورد شامبيون قدم بشكلة إرترا 2021 نعود تقلداماي هينوك مولبرهان اب إيطاليا نمت امبار تقلداماي بينيام جرماي ناب وورلد تور تيم زمت قدام جمر ودر كعس اغري هاغرا سيكافان كالي استفلالي حبريتان ازاناين تحستوتات زلو زعباتات كنفتشنا مسانا حبيركم كتصنحوا بخبري نعدمكم شامبيون قدم بشكلة صرغي إرترا 2021 عام تمرت بقدمة مال سنبت بعوض تقلداماي اسبيكو داويت يمانه تفصيمو نزي مسمر سلع دعرو من دفرا سلع دعرو استغاده 255 كيلومتر شفنا ولدر داويت بثلاث ساعات 48 دقائق 42 كاليتاتنيو عميمو تقلداماي وورلد تور تيم استانا بريمير تيك مرهاو قدس 1 دقيقة 18 كاليتاتن دحيرو كالاي تقلداماي كونتيننتال كلوب ترينغانو متكل يوبكا بتوسخي كلته كاليتات تفنتيتو سالساي درجه بمحز نداويت سنيمو ابوديوم ديبوم نزي نايلومي عامت ودر شامبيون اب وشت هاجر قدادم داوي سلسته عوتلو كساب زمت عامت ورح سنه اب دغاب زكايد ودرات صرغيا ببانديرا إرترا زغيص ماليا كلبو لبيسو زقدادم إرتراوي تقلداماي ايكلونيو بعربي 25 سنه اب مسمر كتمولع حنبرتي كتمولع ابز تغبري 36 كيلومتر رحق زلو ناي كيلومتر ودرغن مراه قدوس نقدمو ب 43 دقائق 10 كاليتاتن 17 نص كاليتاتن بمودا زقلطفه تقلداماي ناي زعمت كوينو زود الشامبيون دفيو اب دغ يابز سلاسلو ودرات كيلومتر ببانديرا إرترا زوقبه ماليا كلبو لبيسو ام مسرع قدم كقربيو نمرهاو سيعيبوم مخسب دبساي كاب كونتيننتال كلب بايكيدن داويت يمانه كاب كلب اسبيكون كالاين سالساين ترتا تسرعهم كاب تحت 23 عام زعدميوم دق تبعتيو افريم غبريوت كاب كلب سنبل شامبيون ولدر صرغيا بيتروس منغس كاب كلب اريتل شامبيون قردم كرونومتر كاب تقدادمت جونيور دق تبعتيو باولوس غبر مسقل شامبيون ولدر صرغيا نشي حون مرهاوي قدس خونه ميلكياس قدس شامبيون قردم كرونومتر كوينوم كاب سينيور دق انستيو بسرات غبر مسقل كاب غانتا غالا نفحي شامبيون ولدر صرغيا اديام تسفالم كاب غانتا غالا نفحي شامبيون قردم كرونومتر كاب تحت 23 عام دق انستيو اديام داويت كاب كلب دندن شامبيون ودر صرغيا دانايت فصم كاب كلب دندن شامبيون قردم كرونومتر كاب جونيور دق انستيو موناليزا ايا كاب كلب زوبا دوبوب شامبيون ودر صرغيان قردم كرونومتر نمخان بقعن إرتراوي تقلداماي كونتيننتال كلب كوبيكا هينوك مولبرهان زي حلف حموس 24 سنة ابي إيطاليا بستخايده مبل 82 ودر كلاسيك جيرو ديل ابينينو تورنو عوتا مزغيبو ابزي كاب باستورنا ناب جنوا 192 كيلومتر استغعزه اد كامي ودر هينوك شارشاي درجه بمحز مس قداموت 10 تقدادمتي تسريعو نزو ودر تقدادماي وورلد تور تيم اسرائيل ستارت اب نيشن بلجيماوي بين هيرمانس قداماي بموصا تعويتلو ابزي عامت ازي اب صبوق اقاوما زركب ود 21 عامت هينوك اب 27 معلتات 3946 كيلومتر تغعيزلو 6 غزي دما نسمو مسبلوصات 10 تقدادمتي اصحفو مس فرنسايت برو كونتيننتال تيم ديلكو بمخان عبيت عوتات كغوناصف صنحه إرتراوي تقلداماي بشكلتا بينيام جرماي اتا غانتا فينانساوي قلولاو سلا زغاطما كابتا غانتا وصيو مس بلجيماويت وورلد تور تيم انتر مارشي وانتي غوبير ماتيريو كتصاوت كم تسمامعه اكايتي كلب ديلكو مس فرنساويت مربح حبريتا قدم بشكلتا ديريكت فيلو ابز غبرو قال متى غليصم مربب حبريتا ديريكت فيلو نكونتاتن مصان ازي بتقار زفلط حيال شوخاي زملكت صحف مساسل طنتو بزكايدتو زربا سنيا ب 25 سنه اب غصاتا اسفير انيرا اتا مربب حبريتا نتي كلب ديلكون بينيام بمسانا زغاطما عبك ساران مغلاص نتي صحف كسارا غزيف تعدلتي زبلا رستي هيباتو فلما دايركتور سبورت كلب ديلكو بنجاما جيرود نزي ابز حلف 17 ورح 23 وانات نوردرو مس قداموت 10 بلوصات تقدادم تخوينو ززازمو تقدادماي قلطيفنا زت امامنالو تقدادماي نيرو بتوساخي اكل حيل عيونا خوينو صبق وصيت مقعبات اقداسي باطانا نيرو بروح مصات راي زيكونه درماس كلتن غزيف عقر عقمن زلو تقدادمايو بمبال غليصو مربب حبريتا ديريكت فيلو اب كلاي حطب صحفو بينيام ام مجمريا ناي قردم بشكلت تايوتو نزتغوانفو عوتات بخمزي سعب زرزيراتو ازي اب كتما اسمرا إرترا استولد تقلداماي اب شامبيون قردم بشكلتا جونيور افريكا اول در صرغان قردم كرونومترن قداماي وصيو تاول عوتات محفاسيو لنفس اللاليو ابناي كم بلجيم
ኦቤልት ሚስተር ስትራቭሎ ናይ ስዊዘርላንድ ጂፒ ሩቤሌላንድ ናይ ኢጣልያ ክላሲካት ውድድር ዝኣመሰሉ ናይ ትሕቲ 19 ዓመት ዘዕድሚዮም ኣህጉራዊ ቅድድማት ቀድሚ ምድማቑ ኣብ ኢግል ስዊዘርላንድ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ትምህርቲ ብምቕሳም ኣብ ውድድር ዋንጫ ጁኒየር ፈረንሳ ኣብ ላትራምቦዝ ተዓዊቱ ነይሩ። ኣብ ርእሲ እዚ ኣብ ኢንስብሩክ ኦስትሪያ ኣብ ዝተገብረ ውድድር ሻምፒዮን ጁኒየር ዓለም ኣብ ናይ ጽርግያን ክሮኖሜተርን ቅድድማት ምስ ቀዳሞት 15 ብሉጻት ተሰሪዑ። መርበብ ሓበሬታ ዲሬክት ቬሎ ብምቕጻል ንኣሰልጣኒ ክለብ ዴልኮ ሉክ ቻይለን ጠቒሳ ቢንያም ንመጀመርያ እዋን ናብ ኤውሮጳ ክመጽእ ከሎ ኣብ ወርሒ ታሕሳስ 2019 ብሓንሳብ ምስ ኢትዮጵያዊ ሙሉ ሃይለ ሚካኤል ናብ ከተማ ማክሴ ከም ዝኣተወ ዳይሬክተር ስፖርት ቤንጃሚን ጅሩድ ንማዕርፎ ነፈርቲ ክቕበሎም ምስ ከደ ኸኣ ክልቲኦም ተራ ሓፂር ኢዱ ማልያን ሓፂር ስረን ለቢሶም ከም ዝጸንሕዎን ኣብቲ ኩነታት ኣየር ኤውሮጳ ናብ ቀዝሒ ዝቕየረሉ እዋን ማለት መፋርቕ ወርሒ ታሕሳስ ክልቲኦም ተቐዳደምቲ ምስቲ ኩነታት ኣየር ዘይሳነ ልብሲ ተኸዲኖም ብምምጽኦም ከምኦም ዝኽእል ርጉድ ዝበለይ ኣልባሳት ክረኽብሎም ከም እተጓየዩን ብመልክዕ ዋዛ ዘኪራ እቲ ኣሰልጣኒ ወሲኹ ኣብቲ ንሶም ዝመጹሉ እዋን ጋንቶም ብፋይናንሳዊ ዓቕሚ ቁሩብ ተዳኺማ እናሃለወት እቶም ተቐዳደምቲ ንወጻኢታት ሓይሊ ኤሌክትሪክ ብቕጽበት ንሰማይ ከም ዘንሃርዎን ከም ውጽኢቱ መውዓይ ቤት ተወሊዓ ኣብ እትነጥፈሉ እዋን መስኮት ክኽፈት ከም ዘይብሉን ከምኡውን ካልእ መሰረታዊ ነገራትን ንኽምህርዎም ከም እተቐሰቡን ሓቢሩ። እታ መርበብ ሓበሬታ ስዒባ ዝወድዕ 21 ዓመት ተቐዳዳማይ ብምቕጻል ኣብ ሓፂር እዋን ኣብ ክልተ መድረኻት ዙር ላትሮፒካል ኣሚሶ ቦንጎን ዙር ጋቦንን ብምዕዋት ኣብ 4 መድረኻት ዙር ሩዋንዳ ኣብ ፖድዮም ብምድያብ ኣብ ውድድር ዋንጫ ላጉዌላ ኢጣልያ ኣብ ዙር ዶብሰን ካልኣይ ብምውጻእ ዕቑር ዓቕሙ ከም ዘመስከረን እዚ ዓወታት ድማ ንወናኒ ዴልኮ ፊሊፕ ላነስ ንቢንያም ክሳብ 2024 ዝኸይድ ውዕል ንክህቦ ከም ዝደረኾን ኣረድዩ። እዚ ዘደንቕ ብቕዓት ቢንያም ዋላ እኳ ንእሽቶ እንተኾነ ንክለብ ዴልኮ ከም መራሒኣ ጌራ ንኸተወዳድሮ ከም ዘገደዳ ቤንጃማ ይገልጽ። ንሱ ካብ ፈለማ ብዙሕ ሕጋግህ ከም ዘይብሉ ኣስተውዒለ ብኡ ንብኡ እየ ብሜላ ኣዘዋውሩን ኣቀዳድሙ ተመሲጠ ኣቐዲሙ ኣብ ኤውሮጳ እኳ እንተዘይተወዳደረ ደረጃ ታክቲኩ ግን ብዙሕ ድሑር ኣይኮነን ኣካላዊ ብቕዓቱ እውን ዱልዱል ከም ዝኾነ ቀልጢፉ እዩ ኣርዩና ቀለል ዝበለ ባህርያት ዘለዎ ጥዑም ሰብ እዩ ስለ ዝኾነ ድማ ብዝተኻእለ መጠን ብዝቐለለ መንገድን ኣብ ሓፂር እዋንን ተዋሂዱ ይብል። ሉክ ቻይላን እውን ምስ ሓሳብ ናይ ቤንጃማ ሙሉ ብምሉእ ኣብ ርእሲ ምስ ሰምዑ ቢንያም ኣብ ሓፂር እዋን ብዙሕ ዓወታት ብምሕፋሱ ነቶም ምኩራትን ነባራትን ተቐዳድምቲ ናይታ ጋንታ ንሱ ከም መራሒኦም ኮይኑ ንኸዓይ ንሳቶም ከ ከም ደገፍቱ ኮይኖም መስዋእቲ ንክኸፍልሉን ንኽሰርሕሉን ንምእማን ነዊሕ እዋን ከም ዘይሓተቶም ይሕብር። ቢንያም ኣብ ሓፂር እዋን ክእለት ከም ዘለዎን ክእመን ከም ዝኽእልን የረጋግጽ ዳ እምበር ገና ወዲ 21 ዓመት ብምዃኑ ግን ብዙሕ ዝተርፎን ዝመሃሮን ነገራት ከም ዘለዎ ኣሰልጣኒ ቻይላን የውክእ። ንሱ ቢንያም ንኸዓቢ ወይ ንኽምዕብል ብዙሕ ልምምድ ምግባር የድልዮ ኣብዚ ሕጂ እዋን ደርማስ ሓይሊ ዕዮ ክትጻወር ኣይክእልን እዩ ነታሕዛ ጎናዊ ኣካላት ከም ማሓድር ክኽእል ኣለዎ ምክንያቱ ብቐጻሊ ብዝተኻእለ መጠን ናብ ኣገሩ ኤርትራ ምምላስ ኣገዳሲ ነገር ኮይኑ ይስምዖ ይኹን እምበር እቲ ጉዳይ ከምዚ እንተደኣ ኮይኑ ኣብ እዋን ልምምድ ንዘሎ ናይ ስራሕ ጽዕነት ኣይዕብዮን እዩ ይብል። ቤንጃማ ቦገኑ ቢንያም ኣብ ኤርትራ ንሱ ዝፈትዎ ልምምዳት ምስ ልዑል ጻዕቂዩ ከካይድ ዝፍትን ካልኦት መሰረታዊ ነገራትን ንተጻዋርነት ክሕግዙ ዝኽእሉን ዕዮታት ግን ኣይሰርሕን እዩ ናብ ኤውሮጳ ምስ መጽ ኣብ ፈለማ ክቀዳደም ይደሊ ብጽቡቕ ድማ ይሰርሕ እንተኾነ ግን ታጋንታ ብሓባር ብዙሕ ስራሕ ከተሳለጥ እንከላ ንኸበርክት ክሕተት እንከሎ ብድሕሪ ሓደ ወርሒ ቀልጢፉ ይደክም ብምባል ቢንያም ነዚ ሞያ ብዕቱብ ክሕዞ ከም ዘለዎ ምኽሩ ይልግስ። ቢንያም ናብ ኤርትራ ብምኻድ ንስድሩ ብሓፈሻ ብፍላይ ድማ ነቲ ብፍሉይ ዝድግፎ ወላድዩ ንኽሪ ክብህግን ነቲ ኣብ ኤርትራ ዝርከብ ናይ ልዕሊ 200 ሜትሮ ብራኸ ብልጫ ክጥቀመሉን ዝደሊ ንብር እኳ እንተኾነ ብግቡእ ልምምድ ገይሩ ንዘለዎ ሃጓፋት ዓቢሱ ነዚ ዘሎ ኣገዳሲ ምዕራፍ እንተደኣ ሰጊርዎ ግን ሓደ ካብ ብሉጻት ተቐዳደምቲ ብሽክለታ ዓለም እዩ ኢሉ ብተኣማንነት ንምዝራብ ከም ዘይጽግሞ ቻይላን ተስፉ ይቐምጥ። ሉክ ቻይላን ኣብ መወዳእታ ቢንያም ኣብ ወርሒ ግንቦት ማልያ ክለብ ዴልኮ ለቢሱ ክቀዳደም ይግብኦ እኳ እንተነበረ ናይ ስድራ ቤት ጸገም ስለ ዝነበሮ ግን ናብ ኤርትራ ከም እተመልሰን ካብ ጋንትኡ ብወግዒ ከይተሰናበተ ኸኣ ንዑ እትምእምኦ ክለብ ኣብ ምንዳይ ከም እተዋፈረን ምስ ኢጣልያዊ ወኪሉ ኣሌሳንድሮ ካሬራ ብምዃን ከኣ ንቤልጅማዊት ወርልድ ቱር ቲም አንተርማክሼ ዋንቲ ጎቤኽ ማክቶ ከም ዝሓረዩን ድሕሪ ምሕባሩ ኣቐዲሞም ናብ ኤውሮጳ ዝመጹ ከም ናትናኤል ብርሃንን መርሃዊ ቅዱስን ዝኣመሰሉ ደቂ ሃገሩ እኹል ዓቕሚ እኳ እንተለዎም ኣብ ክለባቶም ናይ ደገፍ ተራይ ዘለዎም ቢንያም ግን መራሕ ናይ ምዃን ብቕዓት ኣለኒ ኢሉ ስለ ዝኣምን ንመሪሕነት ዕድል ምስ ትህቦ ጋንታ ንኽጽምበር እዩ ድልየቱ ነይሩ ኢሉ
ንሱ ብተወሳኺ እቲ ቢንያም ዝወሰዶ ምርጫ ብመንጽር ባህጉ ክረአን ከሎ ቁኑዕ ከም ዝነበረን ኣብ ዝሓዳሽ ጋንቱ ኣብ ገለገለ ውድድራት ከም መራሒ ኮይኑ ከኣቱ ዕድል ከም ዘለዎን ኣብ ተመሳሳሊ እዋንካ ብዝያዳ ንኸምዕብል እታ ክለብ ኣብ ዝተናውሐ እዋን እኹል ግዜ ክትህቦ ከም እትኽእልን ኣሚቱ ኣቐዲሞም ናትናኤል ብርሃኔ ምስ ፈረንሳዊት ወርልድ ቱር ቲም ኮፊዲስ መራዊ ቅዱስ ምስ ካዛክስታናዊት ወርልድ ቱር ቲም ኣስታና ፕሪመርቴክ ኣማኑኤል ገብረ እግዚኣብሔር ምስ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ክቀዳደሙ ብምጽንሖም ንቢንያም ሓዊስካ ቁጽሪ ኣብ ወርልድ ቱር ቲም ዝተሓቕፉ ኤርትራውያን ፕሮፌሽናል ተቐዳደምቲ ናብ 4 ከቢሉሎ ኣብ ዝሓለፈ ዓመት ብሰንኪ ሕጽረት ሞላ ኣብ ኣፈፌት ምፍራስ ተገማጊማ ዝነበረት ደቡብ ኣፍሪካዊት ወርልድ ቱር ቲም ቅድድም ብሽክለታ ኩቤካ ኣሶስ ምስ ኔክስት ሃሽ ዝተባለ ፊናንሳዊ ኩባንያ ብዝበጽሓቶ ሓድሽ ናይ ሽርክነት ውዕል ህላዊኣ ንዝቕጽል 5 ዓመታት ከተውሕስ እያ እዚ ኣብ መንጎ ዛ ክለብን ኩባንያ ኔክስት ሃሽን ዝተበጽሐ ስምምዕ ዝሓለፈ ቀዳሚው ኣብ መኽፈቲ መበል 108 ውድድር ቱር ዲ ፍራንስ ዕላዊ ኮይኑ ብመሰረት ዝውዕል እዛ ካብ ምፍላም እዚ ዓመት እዚ ብኩቤካ ኣሶስ ክትጽዋዕ ዝጸንሐት ክለብ ስማ ድሮ ተቐይሩ ክለብ ኩቤካ ኔክስት ሃሽ እናተባለት ክትጽዋዓ እታ ጋንታ ብተወሳኺ ምስ እንግሊዛዊት ኩባንያ ኣልባሳት ቡርቤሪ ብዝመሰረተቶ ሓድሽ ሽርክነት ክትግልገለሉ ንዝጸንሐት ማልያ ብኻልእ ሓድሽ ቅዲ ተኪኣቶ ላዕለዋይ ሓላፊ ናይ ዛ ጋንታ ዳግላስ ራይደር ንህላውነት ክለብ ኩቤካ ንንውሕ ዝበለ ዓመታት ከውሕስ ብምኽኣሉ ዝተሰምዖ ሓጎስ ብምግላጽ ንኩባንያታት ኔክስት ሃሽን ቡርቤርን ኣመስጊኑ ደቡብ ኣፍሪካዊት ወርልድ ቱር ቲም ኩቤካ ንዝበዝሑ ካብ ሃገሮም ወጻኢ ክወዳደሩ ዝጸንሑን ዘለውን ኤርትራውያን ተቐዳደምቲ ናይ ደገ ዕድል ክትከፍተሎም ብምጽንሓ ኣብ ምዕባለ ቅድድም ብሽክለታ ኤርትራ ቀሊል ዘይኮነ እጃም ኣበርኪታ ኣብዚ ሕጂ እዋን ኤኖክ ሙሉ ብርሃንን ዮሃንስ ገብሪ ህይወትን ምስ መጋቢት ናይታ ወርልድ ቱር ቲም ዝኾነት ኮንቲኔንታል ቲም ኩቤካ ተጠርኒፎም ይርከቡ መበል 41 ውድድር ዋንጫ ማሕበር ኩዕሶ እግሪ ሃገራት ምብራቕን ማእከላይን ኣፍሪቃ ወይ ሴካፋ ዝመጽእ ቀዳም 3 ሐምለ ኣብ ከተማ ባህር ዳር ኢትዮጵያ ክኽፈት እዩ ኣብዚ ክሳብ 18 ሐምለ ዝቕጽል ግጥማት ኩዕሶ እግሪ ሃገራውያን ጋንታታት ኤርትራ፣ ኢትዮጵያ፣ ኡጋንዳ፣ ጅቡቲ፣ ሱዳን፣ ደቡብ ሱዳን፣ ታንዛንያ፣ ዛንዚባር፣ ብሩንዲ፣ ሩዋንዳን ሶማልያን ክካፈላየን ሃገራዊት ጋንታ ዴሞክራሲያዊት ሪፐብሊክ ኮንጎ ኸኣ ከም ዕድምቲ ኮይና ክትጽንበር እያ እዚ ውድድር ሴካፋ ሲኒየር ቻለንጅ ካብ ዝብል ስም ሒዙ ንኹሎም ተጻወቲ ከሳትፍ ጸንሐ ክኸውን ከሎ ሎማ ዓመት መሰረት ዝተኣታተወ ሓድሽ ለውጢ ግን ሓንቲ ሃገራዊት ጋንታ ካብ ሲኒየር 3 ተጻወቲ ጥራይ ክትመርጽ እዩ ክፍቀደላ እቶም ዝተረፉ ካልኦት ተጻወቲ ድማ ዕድሚኦም ትሕቲ 23 ዓመት ክኸውን ኣለዎ ግጥማት ኩዕሶ እግሪ ዋንጫ ሴካፋ ኣብ 2019 ኣብ ኡጋንዳ ዝተኻየደሉ ብሉጽ ጸወታ ብምጽብራቕ ልዑል ኣድናቖት ዝረኸበት ሃገራዊት ጋንታ ኤርትራ ኣብ መፈጸምታ ብኣንጋዲት ሃገር ዩጋንዳ 3-0 ተረቲዓ ካልኣይ ደረጃ ሒዛ ውድድራ ከም ዛዘመት ናይ ቀረባ እዋን ተዘክሮ እዩ ውድድር ሴካፋ ሲኒየር ቻለንጅ ካብ ኣብ 1926 ዓ.ም ጎሳ ጄካብ ብዝብል ስም ብሃገራት ኬንያን ኡጋንዳን ዝተመስረተ ኣብ ኣፍሪካ እቲ ዝገደመ ውድድር ኩዕሶ እግሪ እዩ እቲ ፍጻሜ ኣብ ጋና ኮይኑ ዝሓለፈ ረቡዕ 23 ሰነ እዩ ኣጋጢሙ ኣብዚ ዝተጠቕሰ ዕለት ኣብ መንጎ ክለባት ኣሻንቲ ኮቶንኮን ካሬላ ዩናይትድን ጸወታ ይካየድ ነይሩ ጸወታ ሓደ ብሓደ እናቐጸለን ከሎ ኸኣ ኣብ መበል 71 ደቓይቕ ነቲ ጸወታ ዝመርሕ ዝነበረ ዳኛ ያዕቆብ ኣዲኔቴራ ነታ ኣብ ሜዳ እትጻወት ዝነበረት ክለብ ኣሻንቲ ኮቶኮ ሓንቲ ኣካታዒት ፍጹም ቅላዕ መጢላ ነቲ ጸወታ ብመንገዲ ማክስ ዝስማ መደበር ሬድዮ ኤፍኤም ናብ ሰማዕቲ ዘመሓላልፍ ዝነበረ አንዲ አብርሃም ማንታይ ዝተባለ ጋዜጠኛ እቲ ውሳኔ ቁኑዕ ኮይኑ ስለ ዘይተራዮ ሓላው ልዳት ካሬላ ዩናይትድ ቅድሚ ነጥቃዓይ ኣሻንቲ ዩናይትድ ምዕንቃፉ ነታ ኩዕሶዩ መጀመርያ ተንኪፍዋ ስለዚ እታ ንኣሻንቲ ዝተዋህበትን ንውጽኢት ናይ ጸወታ ድማ ናብ 2-1 ዝለወጠትን ፍጹም ቅላዕ ዘይግባእ ነይሩ ዳኛ ሩይ ጌጋ ይፈጺሙ ብምባል ብዛዕባ እቲ ዘጓነፈ ኩነታት ንሰማዕቲ ርድኢት ከትሕዞም ፈቲኑ ገለ ኣብ ስታዲዮም ሌን ክሌይ በኣካል ተረኺቦም ነቲ ጸወታ ዝዕዘብዎ ዝነበሩ ደገፍቲ ኣሻንቲ ብሬድዮውን እዝኖም ጸልዮም ይከታተልዎ ስለ ዝነበሩ በቲ ጋዜጠኛ አንዲ አብርሃም ዝሃቦ ርእቶ ኣይተሓጎሱን ከም ውጽኢት ኸኣ ናብቲ ንሱ ኮፍ ኢሉ ስርሑ ዘሳልጠሉ ዝነበረ ቦታ ብምምራሕ ገለ ብእግሩን ገለ ድማ ብእዳውን መንክቡን ጠልጠል እናበሉ ካብቲ ስታዲዮም ኣውፅኦም ግሕፎሞ ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ ነቲ ደገፍቲ ኣሻንቲ ኮቶኮ ዝፈጸሞ ዘይስነ ምግባራዊ ስራሕ ብምኹናን ኣካየድቲ ኩዕሶ እግሪ ጋና ንድሕነት ጋዜጠኛታት ከውሕሱን ግቡእ ሓልዋ ክገብርሎምን ተማሕጺኑ ኣብ ውድድር ሻምፒዮን ኩዕሶ እግሪ ኤሮ 2020 ኣብ ምድብ ረ ብሓደ ተደላሊለን ዝነበራ ሃገራውያን ጋንታታት ፈረንሳን ሃንጋርን ቅድሚ 10 መዓልታት ኣብ ርእሰ ከተማ ሃንጋሪ ዝኾነት ከተማ ቡዳፔስት ጸወታ ተሰሪዑለን ነይሩ 6 ፈረንሳውያን ኣዕሩኽካ ነዚ ጸወታ ኣብ ስታዲየም ፍራንክ ፑሽካሽ ብኣካል ተረኺቦም ክከታተልዎ ስለ ዝወሰኑ ትኬት ኣቑሪጾም ብነፋሪት ድሕሪ ምብጋሶም ድሕሪ ዝተወሰነ ሰዓታት ኣብ ከተማ ቡካሬሽት ተዓሊቦም
እዞም ኣዕሩኽ ካብታ ዕላማ መገሾም ዝኾነት ከተማ ቡዳፔሽት ልዕሊ 800 ኪሎ ሜትር ክርሕቑ ዝተገደዱ ስም ከተማ ቡዳፔሽት ምስ ስም ርእሰ ከተማ ሮማንያ ዝኾነት ቡካሬስት ስለ ዘደናገሮም እሞ ብጌጋ ካልእ ትኬት ስለ ዝገዙ እዩ ንሶም ዋላ ኣብቲ ማዕርፎ ነፈርቲ ምስ በጽሕውን ጌጎኦም ስለ ዘይተሰቆሮም ኣብቲ ማዕርፎ ነፈርቲ ምስ ዝረኸብዎም ዩክሬናውያን ተታሒዞም እዮም ብኣውቶቡስ ናብ ማእከል ከተማ ኣምሪሖም እቶም ድሕሪ 2 መዓልታት ሃገሮም ኣንጻር ኦስትሪያ ንትገብሮ ጾታ ደገፍ ክህቡ ዝመጹ ዩክሬናውያን ኣፍቀርቲ ኩዕሶ እግሪ ብርግጽ ኣብቲ ዝደለይዎ ከተማ ቡካሬስት እዮም ነይሮም እቶም ዩክሬናውያን ናብ ስታድዮም ዝኸዱ ዘለው ደቂ ሃንጋሪ ስለ ዝመሰለና መራሕትና ክኾኑ ኢና ደድሕሪኦም ስዒብና ይብል ሓደ ካብቶም 6 ፈረንሳውያን ካብ ኣውቶቡስ ወሪዶም ብሓንሳብ እናሰተዩን ከለው እቶም ዩክሬናውያን ክጭድሩን ከለው እቶም ፈረንሳውያን ግን ይሓብርዎም ኣይነበሩን ሓደ ነዚ ኩነታት ዘስተውዓለ ዓዲ ሙንቴኑ ዝተባሃለ ሮማንያዊ ጋዜጠኛ ነቶም ፈረንሳውያን ንዩክሬን ንምድጋፍ ካብ ከተማ ኬቭ ዝመጹ እንተዳ ኮይኖም ምስ ሓተቶም ናብ ዘይተደልየ ሃገር ከም ዝመጹ ተሰዊጥዎም እቶም ፈረንሳውያን ኩሉ ነገር ከም ፀሓይ ምስ በርሃሎምን እቲ ተሪፉ ዝነበረ ግዜኻ ናብ ከተማ ቡዳፔሽት ዳግማይ ንምብራር ዘገላብጥ ስለ ዘይነበረን ብህጹጽ ሆቴል ተኻርዮም ነቲ ሓደ ብሓደ ዝተፈጸመ ግጥም ሃገሮምን ሃንጋርን ብቴሌቪዥን ክርእይዎ ተቐሲቦም ንሳቶም ነቲ ፈረንሳ ድሕሪ ብ23 ሰነ ኣንጻር ፖርቹጋል ዘካየደቶ ጸወታውን ብቴሌቪዥን ዝተዓዘብዎ ክኾን ከለው እቲ ትማሊ ምሸት ኣንጻር ስዊዘርላንድ ዝተሰላሰለ ግጥም ግን ኣብ ከተማ ቡካሬሽት ብምንባሩ ብድሕሪ ነዊሕ ትጽቢት ንሃገራዊት ጋንቶኦም ኣብ ስታድዮም ኣትዮም ብኣካል ደገፍ ንኽህብዋ ዕድል ክረኽቡ ክኢሎም ኣብ መወዳእታ ሓደ ኣባል ናይታ ጉጅለ ንመጻኢ ካብ ከምዚ ዝኣመሰለ ጌጋ ምእንታን ክቆጠቡ ብዛዕባ ኤውሮጳ ዘለና ፍልጠት ከነስፍሕ ኣለና ብምባል ካብ ጌጎኦም ትምህርቲ ከም ዝቐሰሙ ሓቢሩ ኣብ 2012 ዓመተ ምህረቱን 400 ደገፍቲ እስጳኛዊት ክለብ አትሌቲኮ ቢልባኦ ነቲ ክለቦም አንጻር አትሌቲኮ ማድሪድ ተካይዶ ግጥም ፍጻሜ ዋንጫ ኤውሮጳ ሊግ ንምዕዛብ ብውልቃዊት ነፋሪት ናብ ከተማ ቡካሬስት ነቕና ኣለና ኢሎም ኣብ ከተማ ቡዳፔሽት ስለ ዝተረኣዩ ነቲ ታሪኻዊ ግጥም ጋንቶም ብዓይኖም ክምስክሩ ከም ዘይበቕዑ ይንገር መበል 16 ዓመት ውድድር ሻምፒዮን ኩዕሶ እግሪ ሃገራት ኤውሮጳ ብጽቡቕ ይቕጽል ኣሎ እዚ ኣብዚ ሕጂ እዋን ኣብ መድረኽ ኣውዲካ ምሕላፍ በፂሑ ዝርከብ ውድድራት ኩዕሶ እግሪ ኤሮ 2020 ሎሚ ብዝካየዱ ክልተ ግጥማት ናብ መድረኽ ረብዒ ፍጻሜ ዝሰገራ 8 ሃገራት ሙሉእ ብሙሉእ ክልለያየን ከሳብ ብቕድሚ ትማሊ ሰንበት ኣብ ዝተሰላሰለ 4 ግጥማት ኣውዲካ ምሕላፍ ዴንማርክ ንዌልስ 4-0 ኢጣልያ ንኦስትሪያ 2-1 ቼክ ሪፐብሊክ ንኔዘርላንድስ 2-0 ቤልጅየም ንፖርቱጋል 1-0 ረቲዕን ናብ ዝቕጽል መድረኽ ረብዒ ፍጻሜ በፂሕና ኣለዋ ትማሊ ሶኒ ምሸት ክሮኤሽያ አንጻር ስጳኛ ፈረንሳ አንጻር ስዊዘርላንድ ዝተረኸባ ክኾናን ከለዋ ሎሚ ምሸት ድማ ሰዓት 7 እንግሊዝ አንጻር ጀርመን ሰዓት 10 ምሸት ሽወደን አንጻር ዩክሬን ክፋለማን ከቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ተፈጺሙሎ ዝመጽ ሰሙን ብኻልእ ትሕዝቶ ክሳብ እንራኸብ ንኹልና በብዘለናዮ ሰላም እንጥዕናን እዚ ሬድዮ ኤረና ድምፂ ራድዮ ኤረና እዩ